ፕሬዚደንት ግብጺ ካብ ማእኸላይ ባሕሪ ክስካብ ቀርኒ ኣፍሪካ ዝርከቡ ወደባት ዝዝርጋሕ ናይ ንግዲ መስመር ንምዝርጋሕን ሃገሩ ምስ እስራኤል ዘለዋ ሃገራዊ ውድድርን ኣብ ግምት ዘእተወ ምምዕባል ሓያሎ ስፍሓት መሬት ኣብ ምምሕዳር ሰሜን ሲናይ ክምድብ ብሓድሽ ኣዋጅ ከም ዝወሰነ ተገሊጹ። ፕሬዚደንት ግብጺ ዓብደል ፋታሕ ኣልሲሲ ከም ኣካል ናይቲ ንሓውሲ ደሴት ሲናይ ንምምዕባል ዘካየዶ ሃገራዊ ውጥን ኣብ ከባቢ ረቋሕ ዝርከብ ከባብታት ዘጠቓለለ ኣብ ምምሕዳር ሰሜን ሲናይ ሓያሎ ስፍሓት መሬት ንምልማዕ ክምድብ ከም ዝወሰነ ተገሊጹ። ብመሰረት ወግዓዊ ጋዜጣዊ መግለጺ ቤት ጽሕፈት ፕሬዚደንት ግብጺ፣ ኣብ ሰሜን ሲናይ ብመንግስቲ ዝውነን መሬት ንሓፈሻዊ በዓል መዚ መሬትን ደረቕ ወደባትን ዝምደብ ትካል ዘውጽኦ ኣዋጅ ቁጽሪ 736/2025 ከም ዘሐተመ ተገሊጹ። በዚ መሰረት እቲ መሬት ናይ ሎጂስቲክ ዞባታት ንምቋም ዝውዕል ከም ዝኾነን ኣብ ከባቢ ራፋሕ፣ ኤል ሓሳናን ከምኡውን ኣብ ከባቢ ባቕዳድ ኣብ ሰሜን ሲናይ ዝርከብ ሰለስተ ስፍሓት መሬት ዝሽፈን ኮይኑ ብጠቕላላ ልዕሊ 6 ሚልዮን ትርብዒት ሜትሮ ዝስፍሓት ምዃኑ እዩ ጸብጻባት ማዕከን ዜና እቲ ሃገር ዝገልጻ። ብመሰረት እቶም ነቲ ኣዋጅ ዝተመልከቱ ጸብጻባት፣ ዕጡቕ ሓይሊ ኣብ ውሽጢ ዶባት ዝተመደቡ ስፍራታት ዝርከብ ዝኾነ ይኹን ወታደራዊ መሬት ዋንነቱ ክዕቀብ ምዃኑ ይገልጽ ብምባል የረድኡ። እዚ ስጉምቲ እዚ ኣካል ናይቲ ኣብ ዝሓለፈ ዓመታት ሰፊሕ ፕሮጀክታት ትሕተ ቅርጺ ዝተራእየ ሓውሲ ደሴት ሲናይ ንምምዕባል ግብጺ ትኽተሎ ሃገራዊ ስትራቴጂካዊ ከም ዝኾኑን ጽርግያታት፣ ወደባት፣ መስመራት ባቡርን ዞባታት ኢንዱስትሪን ሎጂስቲክን ዘጠቓለሉ ኮይኖም፣ ከምኡውን ሲናይ ናብ ዞባዊ ማእከል ንግድን ሎጂስቲክ ንማእከላይ ባሕሪ ምስ ቀይሕ ባሕሪ ዘራኽብን ንዞባውን ኣህጉራውን ዕዳጋታት ምትእስሳር ንምሕያል ዝዓለመ ከም ዝኾነ እዩ ዝግለጽ። እቲ ፕሮጀክት ምስ ዝሰፍሐ ሎጂስቲካዊ ቀጠናታት ዝተኣሳሰረ ኮይኑ፣ ንልምዓት ወደብ ኣልኣሪሽ ካብ በሪ ኣልዓብድ ናብ ኣልኣሪሽ፣ ራፋሕን ታባንን ዝኸይድ መስመር ባቡር፣ ከምኡውን ምስ ከም በዓል ታባንን ንወይባን ዝኣመሰላ ወደባት ቀይሕ ባሕሪ ናይ ምትእስሳር ፕሮጀክታት ምዃኑ ይንገረሉ። ኣብ መወዳእታ ናይ ዝሓለፈ ዓመት ግብጺ ኣብ ቀርኒ ኣፍሪካ ወታደራውን ንግዳዊ ንጥፈታትን ዕላማ ዝገበረ ምልማዕ ወደባት ኤርትራን ጅቡትን ከም ዝተሰማምዐት ተገሊጹ ምንባሩ ይዝከር። ድሕሪ ደወል ክቡር ፕሬዚደንት ኢሳያስ ኣፈወርቂ ኣብ ማያት ቀይሕ ባሕርን ዞባ ቀርኒ ኣፍሪካን ወሽመጥ ዓረብን ሓያል ዝኾነ ስትራቴጂካዊ ወታደራዊ ምቅይያራት ይምዝገብ ኣሎ። እታ ኤርትራ ንምህዋኽ ብመንገዲ ዝተፈላለያ ሃገራትን ከደምታን ክትሰርሕ ዝጸንሐት ኢማራት ዓረብ፣ ኩሉ ህዝቢ ብዘይተጸበዮ መንገዲ ንሳ እውን ብዘይተጸበየቶ ኣብ ውሽጢ 8 ሰዓታት ክትደሃኽን ክትድከርን ዕጥቃ ነጽዋራታን ናይ 11 ቢልዮን ዶላር ወፍራ ራሕሪሓ እያ ክትብርግድ ተራእያ። እዛ ምስ እስራኤል ግሁድ ሽርክነት መስሪታ ክትዳኸር ዝጸንሐት ሃገር ንሃገራት ዓረብ ሓደጋታት ምዃና እውን ካብ ዓይኒ ማንም ዝተኸወለ ኣይነበረን። መንግስቲ ኤርትራ ንተንኮላት እዛ ሃገር ብደቂቕ እዩ ክከታተሎ ጸኒሑን ዘሎን። እዛ ዓሰብ ዶ ኣፍደገ ባሕር ዶ ዝብል ሕማም ኣብ ኢማራት ተደሪሱን ተጻሒፉን ንዕሸል መራሒ ኢትዮጵያ ብቢልዮናት ዶላራትን ኣጽዋራትን ተጠሪዙ ዝተዋህቦ ሓደገኛ ኣጀንዳ እዩ ነይሩ። ብልጽግና ኣብ ሓደ እዋን ዘለዎ ኣጽዋራትን ሰራዊትን ናብ ክልል ዓፋር ኣዋፊሩ ናይ 0 ሰዓት ተሪፍን ክብል እንከሎ፣ ስዑድ ዓረብ ንሚኒስትር ጉዳያት ወጻኢኣ ናብ ኣዲስ ኣበባ ብምስዳድ እያ ምስ ዕሸል መራሒ ናይቲ ሃገርን ካልኦት ሰበ ስልጣናትን ርክባት ብምክያድ ዓዲ ወዓሉ እዚኣ እንተጌርኩማ ግን ዝመጸኩም ፍለጡ ዝብል መጠንቀቕታ ሂባቶም። ብልጽግና ካብ ካልኦት ሃገራት እውን መጠንቀቕታ ተዋሂብዎ ምንባሩ ዝዝከር ኮይኑ፣ ናይ ስዑድ ዓረብ ፍሉይ ዝገብሮ ብቐጥታ ምስ ሰበ ስልጣን ናይቲ ሃገር ቀጥታዊ ምክያዳ እዩ ነይሩ። ስዑዲ ናይቲ ሕልሚ ናይ ዓሰብ መን ምዃኑ ማዕረ መንግስቲ ኤርትራ ፍልጦ ዘለዋ ሃገር እያ። ኢማራት ትገብሮ ዝነበረት ጻሕታሪ ምንቅስቓስ እውን ከምዘይተዋሓጠላ ኣብ ዝተፈላለዩ ኣጋጣሚታት ወስ ኣቢላ ነይራ እያ። መራኸብታት ሃገራት ዓረብ ድሕሪ ስዑድ ዓረብ ኣብ የመን ንዝርከብ ዒላማታት ኢማራት ምድብዳባን እቲ ስርሒት እውን ሓይሉ ምቕጻሉን ፕሬዚደንት ኢሳያስ ምስ ወራሲ ዓራት ስዑድ ዓረብ ምስ ተራኸበ ንሶም ከይፈለጥዎ ዝጸንሑ ሓደገኛን ምስጢራውን ዝርዝራውን ሓበሬታ ብዛዕባ ተልእኾ ኢማራት ከም ዝሃቦምን ንድሕነት ስዑድን እቲ ማያትን እውን ኣብ ዓበይቲ ሓደጋታት ከም ዘውድቕ ስዑዳውያን ክፈልጡ ክኢሎም ይብላ እዘን መራኸብታት። ብተወሳኺ ድሕሪ ፕሬዚደንት ኢሳያስ ምስ ወራሲ ዓራት ምርኻቡ ላዕለዎት ኣዘዝቲ ናይዚ ሃገር ኣብ ጽዑቕ ዝኾነ ርክባትን ውሳነታትን ተጸሚዶም ድሕሪ ምቕናይ ዝወሰድዎ ዝተጸንዐን ሃንደበታውን መጥቃዕትታት እዩ ነይሩ ይብላ። ኢራን ተቓውሞታት ንዘስምዑ ዜጋታታ ክትቀትል እንተጀሚራ ስጉምቲ ክወስድ ምዃኑ ፕሬዚደንት ኣሜሪካ ኣጠንቂቑ። ዶናልድ ትራምፕ ኣብ ማሕበራዊ መራኸብታት ኣብ ዝሃቦ መጠንቀቕታ፣ ነቲ ኣንጻር ቁጠባዊ ቅልውላው ተቓውሞኡ ዘስምዕ ዘሎ ህዝቢ ንምድሓን ወታደራዊ ስጉምቲ ክወስድ ከም ዝኽእል ኣሚቱ ኣሎ። ኣማኻሪ ላዕለዋይ መራሒ ኢራን ኣያቶላህ ካመኒ ኣብ ዝሃቦ ምላሽ ግን ትራምፕ ንባዕሉ ክጥንቀቕ ኣለዎ ኢሉ። ናብ ኣውሮፓ ትጓዓዝ ዝነበረት ጃልባ ብምጥሓላ ብዓሰርተታት ዝቑጸሩ ሰባት ሃለዋቶም ኣይተፈለጠን። ዛጊድ ሬሳ ናይ ሸውዓተ ሰባት ጥራይ እዩ ተረኺቡ ዘሎ። እታ ኣብ ገማግም ምዕራብ ኣፍሪቃዊት ሃገረ ጋምቢያ ሓደጋ ዘጋጠማ ጃልባ 200 ስደተኛታት ጽዒና ከም ዝነበረት ሰብ መዚ ሓቢሮም። ብኣትላንቲካዊ ውቅያኖስ ናብ ስጳኛዊት ደሴት ካናሪ ዝግበር ጉዕዞ ኣዝዩ ሓደገኛ ምዃኑ ይግለጽ። ፕሬዚደንት ዩክሬን ንሓላፊ ወታደራዊ ስለያ እታ ሃገር ንቤት ጽሕፈቱ ክመርሕ መዚዝዎ። ወዲ 39 ዓመት ክሪሎ ቡዳኖቭ ነቲ ምስ ብልሽውና ብዝተተሓዘ ካብ መዝነቱ ክወርድ ዝተገደደን ኣገዳሲ ጽልዋ ዝነበሮን ኣንድሪ የርማክ ብምትካእ እዩ ነዚ መዝነት ተረኪቡ ዘሎ። ኣብ ጉዳያት ምክልኻልን ጸጥታን እኹል ተመክሮን ዓቕምን ስለ ዘለዎ ነቲ ሓድሽ ስልጣን ክህቦ ከም ዝወሰነ ዘለንስኪ ኣፍሊጡ። ትራምፕ ፕሬዚደንት ቬንዙዌላን በዓልቲ ቤቱን ከም ዝተማረኹ ኣፍሊጡ። ከምቲ ዝተባህለ ኣሜሪካ ንደልታ ፎርስ ናብ ማእከል ርእሰ ከተማ ቬንዙዌላ ሰዲዳ ነቲ ፕሬዚደንት ምስ በዓልቲ ቤቱ ኣውጺኣቶ እንተኾይና፣ እዚ ቅድሚ ሕጂ ካብ ዝረአናዮ ዝተፈለየ እዩ። ናይ ቀረባ ዝኽሪ ዝኸውን መራሒ ፓናማ ማኑኤል ኖሪጋ ኣብ 1989 ብፍሉይ ሓይልታት እዩ ተታሒዙ። ክልቲኦም ኣብ ኣካታዒ ምርጫ ዓወት ከም ዝረኸቡ ዝገልጹ ኮይኖም፣ ክልቲኦም ኣሜሪካ ኣብ ዘይሕጋዊ ምስግጋር ዕጸ ፋርስ ተሳቲፎም ብምባል ትኸሶም። ምምራኽ ኖሪጋ ግን ኣብ መንጎ ክልቲኤን ሃገራት ዝተኻየደ ሓጺርን ወሳንን ኲናት ስዒቡ እዩ ተፈጺሙ። ሓይልታት ፓናማ ቀልጢፎም እዮም ብሓይልታት ኣሜሪካ ተዓብሊሎም። እቲ ፕሬዚደንት ድማ ኣብ ኤምባሲ ቫቲካን ን11 መዓልታት ተዓቒቡ ጸኒሑ። ኣብ መወዳእታ ኖሪጋ ብፍላይ ድማ ቀጻሊ ዓው ዝበለ ሮክ ሙዚቃ ዘ ክላሽ፣ ቫን ሃለንን ዩቱን ብምጽዋት ስነ ልቦናዊ ኲናት ተኸፊትዎ ኢዱ ሂቡ። ናብ ኣሜሪካ ድማ ተወሲዱ። ኣብኡ ድማ ብገበናት ዕጸ ፋርስ ተፈሪድዎ። ሕጂ ዝርዝር ናይቲ ኒኮላስ ማዱሮ ንምሓዝ ዝተኻየደ ስርሒት ገና ኣይተገለጸን። እንተኾነ ብስፍሓቱ ዝያዳ ዓብዪ ስርሒት ዝነበረ ይመስል። ዕጭኡ ንጹር ኣይኮነን፣ ግን ኣብ ቤት ማእሰርቲ ኣሜሪካ ክውዳእ ይኸውን ተባሂሉ ይግመት። ሰራዊት ሱዳን ነፋሪት ኢማራት ኣብ ኒያላ ወቒዑ። ኣብ ጽዑቕ ወታደራዊ መጥቃዕቲ ዘሎ ሰራዊት ሱዳን ዋንነት ኢማራት ዝኾነት ነፋሪት ኣብ ርእሰ ከተማ ዳርፎር ኒያላ ሓምሺሹ ኣውዲቕዋ። ሰራዊት ሱዳን ኣብ ዝፈነዎ ሓድሽ መጥቃዕቲ ተወሰኽቲ ከተማታት ይቆጻጸር ከም ዘሎ ገሊጹ። ሰራዊት መንግስቲ ሱዳን ኣብ ልዕሊ ዕጡቕ ሓይሊ ዳዕመል ሰሪዕ ዓበይቲ ዓወታት የመዝግብ ምህላዉ ሱዳን ትሪቡን ዝተባህለት ናይታ ሃገር ዝዓበየት ጋዜጣ ሓቢራ። ብመሰረት እቲ ሓበሬታ፣ ሰራዊት መንግስቲ ኣብዚ ቅንያት ብዘካይዶ ዘሎ መጠነ ሰፊሕ መጥቃዕቲ፣ ኣብ ትሕቲ ሓይልታት ዳዕመል ሰሪዕ ንዝጸንሓ ኣብ ዞባታት ዳርፉርን ኮርዶፋን ዝርከባ ብርክት ዝበላ ስትራቴጂያውያን ከተማታትን ዓድታትን ክምንዝዕ ክኢሉ ኣሎ። እቲ ካብ ሕቡራት ኢማራት ዓረብ ብዝረኸቦ ድሮናት ተሓጊዙ መኸተ ከርኢ ጀሚሩ ዝነበረ ዳዕመል ሰሪዕ ኣብዚ እዋን ተዳኺሙ ቦታታቱ ባዕሉ ይለቅቕ ምህላዉ ድማ ተፈሊጡ። መራኸብታት ሃገራት ዓረብ ድሕሪ ስዑዲ ዓረብ ኣብ የመን ንዝርከብ ዒላማታት ኢማራት ምድብዳባን እቲ ስርሒት እውን ሓይሉ ምቕጻሉን ፕሬዚደንት ኢሳያስ ምስ ወራሲ ዓራት ስዑዲ ዓረብ ምስ ተራኸበ ንሶም ከይፈለጥዎ ዝጸንሑ ሓደገኛን ሚስጥራውን ዝርዝራውን ሓበሬታ ብዛዕባ ተልእኾ ኢማራት ከም ዝሃቦምን ንድሕንነት ስዑድን እቲ ማያትን እውን ኣብ ዓበይቲ ሓደጋታት ከም ዘውድቕ ስዑዳውያን ክፈልጡ ክኢሎም ይብላ እዘን መራኸብታት። ብተወሳኺ ድሕሪ ፕሬዚደንት ኢሳያስ ምስ ወራሲ ዓራት ምርኻቡ ላዕለዎት ኣዘዝቲ ናይዛ ሃገር ኣብ ጽዑቕ ዝኾነ ርክባትን ውሳነታትን ተጸሚዶም ድሕሪ ምቕናይ ዝወሰድዎ ዝተጸንዐን ሃንደበታውን መጥቃዕትታት እዩ ነይሩ ይብላ። ኣብ ክልል ዓፋር ኢትዮጵያ ልዑል ጽልዋ ዘለዎ መንእሰይ ኣሕመድ ዓብደላህ ንስርዓት ብልጽግና ራሕሪሑ ናብ ተቓለስቲ ግንባር ሰውራዊ ሃገራዊ ሓድነት ዓፋር ተጸንቢሩ። ፈላሚት ጓል ኣንስተይቲ ቀዳመይቲ ሚኒስትር ጃፓን ኣብ ህንጻ ፓርላማ እታ ሃገር ንደቂ ኣንስትዮ ዘገልግል ተወሳኺ ሽቓቕ ክህነጽ ንዝቐረበ ጠለብ ተጸንቢራቶ። ሳና ታካይቺ ትርከበን ኣስታት 60 ኣባላት ባይቶ ኣብ ዝቐረበኦ ሕቶ፣ ኣብ ከባቢ ኣዳራሽ ኣኼባ ሓንቲ ክልተ ሰባት ክጥቀማላ ዝኽእላ ሽቓቕ ጥራይ ብምህላዋ ይጽገማ ከም ዘለዋ ኣነጺረን። ኣብ 2024 ንፈለማ እዋን 73 ደቂ ኣንስትዮ ኣባላት ታሕተዋይ ባይቶ ኮይነን ከም ዝተመረጻ ይፍለጥ። ቻይና ብኤሌክትሪክ ዝሰርሓ ተሽከርከርቲ ብምሻጥ ኣብ ቅድሚት ተሰሪዓ። ቢዋይዲ ዝተባህለ ቀንዲ ኣፍራይ መካይን ኤሌክትሪክ ቻይና ነቲ ብኢሎን ማስክ ዝውነን ኣሜሪካዊ ትካል ተስላ ብምቕዳም ይመርሕ ከም ዘሎ ጸብጻባት ሓቢሮም። ኣብ 2025 እቲ ቻይናዊ ትካል ልዕሊ 2.25 ሚልዮን መካይን ክሸይጥ እንከሎ፣ ተስላ ብወገኑ 1.64 ሚልዮን ጥራይ ብምሻጥ ብ9 ሚእታዊት ከም ዝነከየ እቲ ጸብጻብ ይጠቅስ። መንግስቲ ጋቦን እታ ኣብ ውድድር ዋንጫ ሃገራት ኣፍሪቃ ክትሳተፍ ዝቐነየት ሃገራዊት ጋንታ ክትፈርስ ወሲኑ። እታ ኣብ ውድድር ዘይቀንዓ ጋንታ ኣብ ድሮ ሓድሽ ዓመት ምስ ኣይቮሪ ኮስት ኣብ ዘካየደቶ ግጥም 3 ብ2 ምስዓራ ዘቖጥዖም ሰብ መዚ ነታ ጋንታ ብምብታን ንኣሰልጣኒ ኣባሪሮሞ ኣለዉ። ኣጥቃዓይ ናይታ ጋንታ ተጻዋታይ ኣርሰናል ነበር ፒየር ኤመሪክ ኣቦመያንግ እውን ኣብታ ሃገራዊት ጋንታ ከይጻወት ተኣጊዱ ኣሎ።